በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ አሜን። ስንክሳር ዘወርሃ ነሓሴ ዕለት 20 ዝንበብ ዝጽለ ናይ ዕለቱ ስንክሳር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን ኩነኔ አቡነ ሰላማ መተርጉም ነሓሴ 20 በዛ መዓልቲ እዚኣ አቡነ ሰላማ መተርጉም ዕረፍቶም እዩ። እዞም ዓብይ ጻድቕ ዝነብረሉ ዘመን ካብ 1340 ክሳብ 1380 ዓመተ ምህረት እዩ። ብትውልዲ ግብፃዊ እኳ እንተኾኑ ንቅድስቲ ቤተ ክርስቲያንና ብዙሕ ውዕለታ ውዒሎም እዮም። ኣብቲ ዘመን እቲ ጳጳስ ኮይኖም እኳ እንተመፁ ከም ካልኦት ጳጳሳት ኣብ ትሕቲ ከባቢታት ቤተ መንግስቲ ስራሕ ፈቲሖም ክቕመጡ ኣይደለዩን። ሽዑ ምስ መፁ ናይ ግእዝ ልሳን እሪ ኣቢሎም ተምሃሩ። ቀፂሎም ካልኦት ሊቃውንቲ ውሽጢ ዓዲ ኣኪቦም ቅዱሳት መጻሕፍቲ ክትርጉሙ ጀመሩ። እዚ ስራሕ ኣድካሚ ብምዃኑ ንልዕሊ 30 ዓመታት ግዜ ወሰደ። ካብ ዝተርጎምዎም መጻሕፍቲ ድማ ስንክሳር፣ ግብሪ ሕማማት፣ ለሓ ማርያም፣ ፊልክስዮስ መጽሓፈ መነኮሳት ማለት እዩ፣ መጽሓፈ ግንዘት፣ ድርሳን ዘቅዱስ ያዕቆብ ዘስሩግ ይጥቀሱ ካብቲ ዝደረስዎ ማለት እዩ። አቡነ ሰላማ ብስብከተ ወንጌል አገልግሎትን ብገዳማዊ ህይወትን ይፍለጡ ነበሩ። ብተወሳኺ ድማ ናብ ብዙሕ ቦታታት እናኸዱ ይናዘዙን የጥምቁን ነበሩ። ኣብቲ ወቕቲ ልክዕ ከም ስሞም ሰላም ንኽሰፍን ይተግሁ ነበሩ። ንመሳፍንትን ነገስታትን እንተዓረቁ ንቤተ ክርስቲያን ብሓድነት ከም ዝቆሙ ገይሮምዎም እዮም። እዞም ጻድቕ ንኣቡነ ፊልጶስ ወሲኽካ ንብዙሓት ቅዱሳን ገኒዞም ቀቢሮም እዮም። ብዝቐደመ ስሞም ኣባ ፊቅጦር ዝበሃሉ ካልኣይ ሰላማ ኣብ 1380 ዓመተ ምህረት ድሕሪ ናይ 40 ዓመታት ትግሃት ዓረፉ። ክጽውዑ ከለዉ ድማ መተርጉም መጻሕፍቲ ዝተርጎሙ ብርሃነ ኣዜብ ወይ ከዓ ብርሃን ኣዜብ ኣጋዚት መጋቢ ሃይማኖት ተባሂሎም ይጽውዑ ነበሩ። በረኸቶም ምስ ኩላትና ትኹን ለዓለመ ዓለም አሜን። አርኬ ድማ ከምዚ ይብል ሰላም ለከ ለኦም ሃይማኖት ስርዋ ትእዛዘ ኦሪት ወወንጌል እንተ ድቤከ ተክእዋ ሰላም ዝክርከ ከመሃቤነ ነዋ በከናፍሪከ ምኡዛት እምኣዛ ክርቤ ወአልዋ እምን ዓረቢ ለግእዝ መጻሕፍቲ ተኣልዋ ይብል። በረኸተ ምሕደረና አሜን። 7 ደቂቅ ከም እውን በዛ መዓልቲ እዚኣ ካብ ሃገረ ኤፌሶን ዝኾኑ 7 ቅዱሳን ዕረፍቶም እዩ። እዞም 7 ደቂቅ ናይ ከሓዲ ንጉስ ዳኪዎስ ሓለውቲ መዛግብቲ ነበሩ። ንጉስ ኣምልኾ ጣዖት ምስ ኣወጀ ግን ምስቲ ከንቱ ዝኾነ ኣምልኾ ስለ ዘይተሓባበሩ ተታሒዞም ተወንጀሉ። ሒዞም ድማ ኣሰርዎም። እቲ ንጉስ ድማ ናብ ካልእ ቦታ ክኸይድ ከሎ ምናልባት ክሳብ ዝምለስ ክቕየሩ ይኽእሉ እዮም ኢሉ ብምሕሳብ ካብ ዝተኣሰርዎ ፈቲሕዎም ከደም። ንሳቶም ግን ኣገልገልቲ እቲ ንጉስ ምዃን ገዲፎም ናብ ሓደ ጎቦ ወፂኦም ኣብኡ ኣብ ውሽጢ በዓቲ ተቐመጡ። ንጉስ ካብ ዝኸዶ ከም ዝተመልሰ ምስ ሰምዑ ናይቲ በዓቲ ማዕጾ ዓጽዮም ተቐመጡ። ካብ ወገን ጭፍራታት ዝኾነ ሓደ ፈታዊኦም ነበረ እሞ ካብ ዕዳጋ ስንቂ ክገዝኡ በብተራ ክወፁ ይርእዮም ስለ ዝነበረ ሕጂ ግን ስለ ዝጠፍእዎ ንሱ ናብ በዓቶም ከደ። እቲ ማዕጾ ተዓጽዩ ስለ ዝረኸቦ ብጥሜት ዝሞቱ ስለ ዝመሰሎ ብዓብይ ሰሌዳ ኣምጺኡ ገድሎም ጽሒፉ ብቐዳድ ቦታ ናብቲ ውሽጢ በዓቲ ኣእተውዎ። እዞም 7 ቅዱሳን ብናይ እግዚአብሔር ፍቓድ ትእዛዘን 372 ዘመናት ደቀሱ። ዳኪዎስ ድማ መይቱ ክሳብ ቴዎዶስዮስ ብዙሓት ነገስታት ነገሱ። ኣብ መበል 38 ዘመን ንጉስ ቴዎዶስዮስ ትንሣኤ ሙታን የለን ዝብሉ መናፍቃን
ተላዒሎም ብዙሓት ተኸተልዎም። በዚ ግዜ ትንሣኤ ሙታን ከም ዘሎ ግልጽ ገይሩ ምእንታን ክምህር እግዚኣብሔር ነዞም 7 ቅዱሳን ድሕሪ 372 ዓመት አንቅሖም። ካብዞም ቅዱሳን ምስኦም ዝነበረ ብሩር ናይ ቅዱስ ዳክዮስ ኣርማ ዘለዎ ሳንቲም ሂቦምዎ ምግቢ ንኽገዝእን ድሃይ ንጉስ ዳክዮስ ከጸናንዕን ነቱ ሓደ ለኣኽዎ። ኣብታ ከተማ ምስ ኣተዉ ከዓ ኩነታት እታ ከተማ ተለዊጣ ረኸባ። ኣብ መእተዊ እታ ከተማን ኣብ ቀጽሪ እታ ከተማን ድማ ናይ መስቀል ምልክት ረኣየ። ኣብ ውሽጢ እቲ ከተማ ድማ ሰባት ክብርን ምስጋናን ንዕኡ ይኹን እሞ ብስም ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንትምሕሉ ሰምዐ። ብሱርኸ ወይ ከዓ እምበር ድኸ እዛ ሃገር ኤፌሶን ዶ እያ በለ እንክብል እውን ሓተተ። እወ ኤፌሶን እያ በልዎ። ዝሓዞ ናይ ዳክዮስ ስም ዝተቐረጸሉ ሳንቲም ነቲ በዓል ድንኳን እንተሃቦ ምሳኻ ዝተሓብአ ናይ ጥንቲ መዝገብ ኣሎ ኢሉ ተኸራኸሮ። በዚ ምኽንያት እንተኣበሱ ሰሚዖም ሰባት ተኣከቡ። ናይ ኤጲስቆጶስ ኣባ ቴዎድሮስን ናብ ንጉስ ቴዎድሮስዮስን ድማ ወሰድዎ። ንጉስን ኤጲስቆጶስን ድማ ካበይ ኢኻ በልዎ። ንሱ ድማ ካብ ንጉስ ዳክዮስ ዝረኸብዎ ክብሪ ገዲፎም ኣብ ውሽጢ በዓቲ ደቂሶም ከም ዝነበሩ ምስ ነቕሑ ድማ ዝምገቡ ወደልዮም ንሱ ናብዚ ድንኳን ከም ዝመጸ ነገሮም። ንንጉስን ኤጲስቆጶስን ድማ እቶም ህዝቢ ተኸቲሎም ብሓባር ናብቲ በዓቲ መጹ። ናብቲ በዓቲ ምስ በጽሑ ከዓ 6 ቅዱሳን ተቐሚጦም ረኸብዎም። ታሪኾም ዝተጻሕፈሉ ዓብይ ናይ ሓጺን ሰሌዳ ድማ ረኸቡ። እቲ ዘመን ድማ 372 ዓመት ከም ዝኾነ ፈለጡ። ንጉስን ኤጲስቆጶስን ድማ ምስቶም ህዝቢ ኮይኖም ብጣዕሚ ተደኒቖም ንእግዚኣብሔር ኣመስገኑ። ትንሣኤ ሙታን የለን ዝብሉ ዝነበሩ ድማ ነዚ ድንቂ ተኣምር ርእዮም ብግልፂ ትንሣኤ ሙታን ከም ዘሎ ብግልፂ ርእዮም ኣመኑ። ነዞም 7 ቅዱሳን ድማ ምስ ሓተትዎም ኣብ ልዕሊኦም ዝኾነ ነገር ኩሉ ነገርዎም። ድሕሪኡ ተመሊሶም ደቀሱ። ንነፍሶም ድማ ናብ ኢድ እግዚኣብሔር ሃቡ። ንጉስ ድማ ናይ ወርቂ ሳጹን ኣስሪሑ ንስጋኦም ኣብኡ ኣንበሮ። ካብ ስጋኦም ድማ ብዙሕ ዘደንቕ ተኣምራት ተገሊጾም ተረኣዩ። ናይዞም ዝኸበሩ ቅዱሳን ስሞም ድማ መክሲማኖስ፣ ታውኪሮስ፣ መርዳዲሞስ፣ ዮሃንስ፣ ቆስጠንጢኖስ፣ ዲዮናስዮንን ኣዝሚንን ይበሃሉ። ረድኤት በረኻቶም ይሕደረና፣ ብጸሎቶም ድማ ይመሓረና ለዓለም ዓለም ኣሜን። አርኬ ሰላም እብል ሰብኣት ኣሃወ ኣዝማነ ዕልወታት ያህልፉ እፅወ ኣፀውዓ ባጌ ይህንጽ ኣብ መብእሲ ፈተወ ማዕጾ በኣቶሙ በስምረተ ኣምላክ ተርህወ ነቂሆሙ እምህየ ይግበሩ ፍናወ ይብል ንእግዚኣብሔር ኣምላኽና ምስጋና ይኹን። በረኻቶም ይሕደረና ኣሜን ኣሜን። ነሓሴ 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ተዝካረ ፍልሰታ ለማርያም ድንግል 5ይ መዓልታ፣ ቅዱሳን 7 ቅዱሳን ኣቡነ ሰላማ ካልእ መተርጉም፣ ቅድስቲ ሄዛዊ። ወርሓዊ በዓላት ድማ ቅዱስ ዮሃንስ ሓጺር፣ ቅዱስ አክሎግ ቀሲስ፣ ቅዱስ አፄ ካሌብ ጻድቅ ንጉሰ ኢትዮጵያ፣ አባ አማኒዮስ ዘሃገረ ቶና፣ ቅድስቲ ሳድዥ የዋሒት፣ ቅዱስ ወክቡር ማር ቴዎድሮስ ሰማዕት። አሜን። በረኸቶም ይሕደረና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትህ ናይ ቅዱሳን ድማ ይረክብ። አሜን። ዝወደቀ ዝነጠበ ኩሉ ብኣፈ ቅዱሳን ትጓል መላእክቲ ተኣርመለይ። አሜን ወአሜን ወሉ ኩለ መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ታብአነ ዘውስተ መስት አላትነ ወባልሃነን ኩሉ ኩስ መዚአከ የእቲ መንግሥት ኃይሎ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በልናቸው ድንግል በስጋቼ እመእግዚአብሔር ጽባሕ ሰላም ለኪ ብርክቲ አንቲ እማንስት ወብሩክ ፍሬ ከርስኪ ተፈሲ ፍሥሕት ኦ ማርያም ተጸጋም ተወዳስም ተመጎስ እግዚአብሔር ምስሌኪ ሰአሊ ወጸልይ ምህረተ ወእንቲ አነ ምህረተ ኩሉ ዓለም ሀበ ፍቅር ወልድሽ ኢየሱስ ክርስቶስ
كما يسرلنا طاوينة تماهصنك كرانشي آمين آمين ليكن وسبحات لإግዚአብሔር ولولاዲቱ ድንግል ولመስቀሉ ክቡር آمين آمين آمين